በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚኣብሔር ኣምላኽና ነመስግነካ ኣለና፣ ሰዓት መዓልቲ ባሪኽካ ኣብዛ ሰዓት እዚኣ ዘብጻሕኻና ነመስግነካ ኣለና። ኣሜን። ሕጂ እውን እግዚኣብሔር ኣምላኽና ብዘይ ብኣኻ ከቶ ሓንቲ ነገር ክንገብር ከም ዘይክእል ነጊርካና ኢኻ። ህይወት የብልና፣ እንገብሮ ነገር የለን እሞ ንስኻ ምሳና ክትከውን፣ ዝመጽእ ህይወትና ድማ በረኸትካ ከተብዝሓልና፣ ሰላምካ ከተዕዝዘልና፣ ሕማምና ክትፍውስ፣ ድኻምና ከተበርትዕ፣ ምሳና ክትከውን ንልምነካ ኣለና። ኣሜን። ኦ ጎይታ፣ ብዓይኒ ምሕረትካ ጠምተና፣ ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ይቕረ በሃሊ ኢኻ እሞ ይቕሬታኻ ሃበና። ኣሜን። ዝሓመሙ ህዝብኻ ኢድካ ኢድ ምሕረት ዘርግሓሎም፣ ከም ዝደኸሙ በርትዓዮም፣ ተኣሲሮም ዘለዉ ፍትሓዮም፣ ኣሜን። ተጨኒቖም ዘለዉ ኣርህወሎም። ኣሜን። ኦ ጎይታ፣ እቶም ኣብ ቤት ማእሰርቲ ንዘለዉ መቓውሕ ሰንሰለቶም በቲኽካ ሓራ ኣውጽኣዮም። ኣሜን። ዝጨከኑ ኣራህርህ ናባኻ ዝምለስሉ እምኒ ናይ ርህራሄ፣ ልቢ ናይ እምኒ ውጺኻ ናይ ርህራሄ ናይ ስጋ እምኒ ልቢ ክትቦም እግዚኣብሔር ኣምላኽና ንልምነካ ኣለና። ኣሜን። ኦ ጎይታ፣ ኩሉ ብንስሓ ክምለስ እምበር ዋላ ሓደ እኳ ክጠፍእ ዘይትፈቅድ፣ ስለ ኩሉ ድማ በጃ ዝሓለፍካ፣ ነዚኣ ፈሊጥና ዝተኸፍለልና ዋጋ ለሊና ናባኻ ክንመጽእ ደግፈና። ኣሜን። ብጸሎት ኩሎም ቅዱሳንን ኣማላድነት ኣዴና ቅድስት ድንግል ማርያምን ኣይትፈለየና። ኣሜን። ኣብዛ ሰዓት እዚኣ ምሳና ኩን፣ ጸሎትናን ምህልላናን ተቐበል። ኣሜን። እግዚኣብሔር ኣምላኽና ከም ብዝሒ ምሕረትካ እምበር ከም ክእለትና ከም ግብርና ኣይኮነን እትፈድየና እሞ ምሕረትካ ኣብ ልዕሌና ትኹን። ምሕረትካ ኣብ ልዕሌና ትኹን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ። መንግስትኻ ትምጻእ፣ ፍቓድካ ኣብታ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህጸንኪ ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቑር ኢየሱስ ክርስቶስ ለምንልና። ኣሜን። ጎይታና መድሓኒናን ኢየሱስ ክርስቶስ ካህን ሊቀ ካህናት ወልደ ደብረ መስተስርያ ሓጢኣት ደምሰሰ ኣበሳ ኣቦታተይ ካህናትን ዲያቆናትን ሰብኡትን ኣንስትን ኣረገቶትን ህፃናትን ብዝሓለፈ ይምሓርኩም፣ ብዝመጽእ ይሓልኹም፣ ሓጢኣት ዝገበርኩም ካብ ማእሰር ሓጢኣት ይፍታሕኩም። እግዚኦ መሐረና ክርስቶስ ንበል 12። እግዚኦ መሐረና ክርስቶስ፣ እግዚኦ መሐረና ክርስቶስ፣ እግዚኦ መሐረና ክርስቶስ። ዝሓለፈ ይምሓርኩም፣ ብዝመጽእ ይሓልኹም፣ ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረና ክርስቶስ ንበል 12። ጸሎት ናይ ግዜ ድቃስ። ንክርስቶስ ንንጉስን ኣምላኽን ምስጋናን ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ ኣለኹ። መዝሙር 130። ኦ እግዚኣብሔር፣ ካብ ዓሚቕ ሩባ ናባኻ ኣእወኹ። ጎይታየ፣ ድምፀይ ስማዕ፣ ኣእዛንካ ናብ ድምፂ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተተቋጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ንነፍሰይ ጽበላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋቶም ወጋሕታ ዝጽበዩ ሓለውቲ ነፍሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር ብዙሕ፣ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። መበል 131 መዝሙር። ወእግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕፃን ኣብ ሕቑፊ ኣዲሁ፣ ነፍሰይ ከምቲ ጡብ ዝሓደገ ሕፃን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። Behold, what is so good or what is so pleasant, as for brothers dwelling together. It is an ointment upon the head that came down upon the beard, the beard of Aaron that came down to the fringe of his clothing, as the dew of Hermon that comes down upon the mountain of Zion. For there the Lord commanded the blessing and the life forever. Alleluia. ኣሜን። ሃሌሉያ። Behold, bless the Lord, all you the servants of of the Lord, who stand in the house of the Lord, in the courts of the house of our God. In the nights lift up your hands unto the holies, and bless the Lord. The Lord shall bless you out of Zion, he who made the heaven and earth. Hallelujah. ኣሜን። ሃሌሉያ። እግዚኣብሔር ንዳዊት ኩሉ መከርኡ ዘክረሉ፣ ንሱ ንእግዚኣብሔር ከም ዝመሓለ፣ በታ እግዚኣብሔር መሕደሪ ነታ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ነዒንተይ ድቃስ ንኸበሮ ዓይነይ እውን ሰለምታ ኣይህብን ኢሉ ነታ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ያዕ ኸኣ ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንሰግድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይለብሱ፣ ቅዱሳንካ ድማ እልል ይብሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ፣ ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታት እንጌራ ከጽግቦም እየ፣ ንኻህናታ መድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕብአይ መብራህቲ ኣዳለኹ፣ ነጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መበል 133 መዝሙር። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። I will give thanks to you, O Lord, with my whole heart. For you have heard all the words of my mouth. Before the angels I will chant to you. I will worship you toward your holy temple and give thanks to your name on account of your mercy and your truth. For you have magnified your holy name above all. The day in which I call upon you, hear me speedily. You shall exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of their mouth. Let them sing in the ways of the Lord. For great is the glory of the Lord. The Lord is high and he regards the lowly, and he knows the existing things from afar off. If I walk in the midst of affliction, you shall revive me. You have stretched forth your hands against the wrath of my enemies, and your right hand has saved me. O Lord, you shall reward on my behalf. Your mercy, O Lord, endures forever. Do not overlook the works of your hand. Hallelujah. ኣሜን። ሃሌሉያ። መበል 138 መዝሙር። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻ ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር፣ ንተግባር የእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። O Lord, I have cried to you. Hear me, attend to the voice of my supplication when I cry to you. Let my prayer be set forth before you as incense, and the lifting up of my hands as an evening sacrifice. O Lord, set a watch in my mouth and a strong door for my lips. do not incline my heart towards of evil, to employ excuses for sins with men who work iniquity, and I shall not agree with their choices. The righteous shall chasten me with mercy and reprove me, but do not let the oil of the sinner anoint my head, for yet my prayer also is in their pleasure. Their mighty ones have been swallowed up near the rocks. They shall hear my words, for they are delightful as a lump of earth. They are broken upon the ground. Their bones have been scattered at Hades. For my eyes are to you, O Lord. O Lord, I have hoped in you. Do not take away my soul. Keep me from the snare which they have set for me, and from the stumbling blocks of those who work iniquity. Sinners shall fall by their own net. I am alone until iniquity passes by. Hallelujah. ኣሜን። ሃሌሉያ። With my voice to the Lord I cried, with my voice to the Lord I made a supplication. I will pour out before him my supplication. My affliction I will pour out before him. When my spirit was fainting within me, and you knew my paths. In the way which I was walking, they hid a snare for me. I looked on my right hand, and behold, for there was no one who noticed me. A refuge failed me, and there was no one who cared for my soul. I cried out unto you, and Lord, and you said, You are my hope, my portion of the land of living. Attend to my supplication, for I am brought very low. Deliver me from those who persecute me, for they are stronger than me. Bring my soul out of prison, that I may confess your name. O Lord, the righteous, wait for me until you reward me. Hallelujah. ኣሜን። ሃሌሉያ። መበል 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወፅእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኸዓ ብእግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት ይዕቅቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መበል 147 መዝሙር። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸጋኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረድ ከም ርፍራፍ ይድርብዮ፣ ኣብ ቅድሚ መን ይቐውም? ቃሉ ይሰድድ እሞ የምክኾ፣ ነፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን፣ ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ቆሞም ዘይሓልፍ ሕጊ ከኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህበቡላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ኣመስግንዎ። ንህዝቢ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን፣ ሃሌሉያ። ወንጌል ሉቃስ። ቅዱስ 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 እግዚኣብሔር ጎይታ ሰራዊት። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ድማ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤላውያን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻ መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድ እንቀጥቀጥን ኣለኹ። ግንከ ነብሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝገብሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትኺትኪ ተንሲእኺ ናብ መድሓኒኺ ብንስሓ፣ ኦ ኣምላኸይ መሓረንን ኣድሕነን እናበልኪ ተማሕፀኒ። ንኣብን ንወልድን ንመንፈስ ቅዱስን ምስጋና ይኹን፣ ኣሜን። መዋእል ሰብ ዘይውዳእ፣ እዛ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ ነብሰ ንጹር ዝኾነ ምኽንያት መሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓራጥ ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋ ከለኺ እንታይ እዩ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እምበርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ፣ እቕረ በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። If life were everlasting and this world ever existing. O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, where it has gone into a deep sleep. For you are capable, compassionate, and helpful mother, the bearer of the fountain of life, my King and my God, Jesus Christ, my hope. ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ፣ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ሓቅን ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብርን ዘሎኻን ኣቦ፣ ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ውዳሴ ስሉስ ቅዱስ። ሓንሳብ ኮይና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቡኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ነቦን ወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለመ ዓለም። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና። ኦ ጎይታ በደልና ኣይትጸብጽበልና። ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንኣኻ ይግባእ ሎሚ። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ከኣ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቑር ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ ኣለና። ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ሓጢኣትና ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላክ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒትና ዓሌትና ሰላምታ ነቕርበልኪ ኣለና። ኦ ድንግል ብጎይታና ብኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክርልና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ኸኣ ንነብስና ስለ ዘድሓነና ነመስግነኪ። ኦ ጎይታና ንጉስና ንኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልቶም፣ ንቤተ ክርስቲያን ከኣ ጽንዓትን ንሓጥኣን ሕድገት ብሓደ ዝተመለኮቱ ስሉስ ቅዱስ ነበስር ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ጸሎት ሃይማኖት ተክሪር። ናይ ሃይማኖት ጸሎት። ኩሉ ብዝሓዘ ሰማያትን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉው ብዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና፣ ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ፣ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ ሳልሳይ መዓልቲ ካብ ምዉታት ተበሊጹ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን ሕወይን ዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ክነመስግኖን ብነቢያት ዝተነገረ እዩ። ልዕሊ ኩሉ ዝኾነ ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታትን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ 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 ኪርያላይሶን። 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 Lord have mercy, Lord have mercy, Lord have mercy, Lord have mercy. ኦ ጎይታ፣ ቅዱስ፣ ቅዱስ፣ ሆሊ፣ ሆሊ፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብንጽህናን ምሉኣት እየን። ኦ ንኹሉ እትምልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላት ምሳና የብልና። ኦ ኣምላኽ ካባና ሕደግ፣ ንበደልና ይቕረን ምሕረትን ግበረልና። በቲ ብድሌትና ዝገበርናዮ፣ በቲ ብፍላጥ ብዘይፍላጥን ዝሰራሕናዮ ስውርን ግዱድ ዝኾነ ሓጢኣትና ምእንቲ ኣብ ልዕሌና ዝስመ ቅዱስ ጎይታ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን፣ ብቑዓት ግበረና። ምስጋና በከመ ምሕረትከ አምላክነ ወአቆበከ እምአበሳነ። በከመ ምሕረትከ አምላክነ ወአቆበከ እምአበሳነ። በከመ ምሕረትከ ወአቆበከ እምአበሳነ። ከምዚ እናበልና ከነመስግነካ ድማ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ንሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐና፣ ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓት ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያትካ ዝተመላእኻን ርህሩህን ነቶም ኣነ ዝቐደማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታት ልማኖና ተቐበል፣ ህይወትና ኣቕንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስሙር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ልብን ርድኣና፣ ብህልውንኦም ክንዕቀብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ክነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ሊጦን ናይ ሰርክ። አምላክነ ዘዲበ ኪሩቤል ትነብር እምኀበ መላእክት ታአኵት ወትሴባሕ። አንተ ውእቱ ዘከፈልከነ ውስተ ጽርሐ ቅዱስ ማኅደርከ ንዘከር ቅዱሳተ ስብሐቲከ ወንእቲ አንተ ዘኩሉ ወበኵሉ በተአምኖ ዘውስተ ልብ ዘበሰማያት ምስጢር በጼና ሠናይ መዓዛ። ኩለነ ዘእንበለ ጻዕር ወዘእንበለ ተመውኦ ወዘእንበለ ማዕቀፍ አእጋርነ እምላሕፅ ወአዕይንተነ እምአንብዕ ወነፍስትነ እሞተ ኃጢአት። ይኑርከ በጸሎተ ኩሎሙ እለ ማለም አዝመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜ ይእዜኒ ወለዓለመ ዓለም ኣሜን። ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ መሕደርካ ዝኾነ ኣዳራሽ ክንኣቱ ዝፈቐድካልና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ንውፍየልካ ኣለና። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዝሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ። ኦ ዘወረድከ እምሰማይ በእንቲአነ። ስምዓነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሳሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመልከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመከ ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአዘዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ወዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዒምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝኅር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ አምላክነ መድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ መድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ መድኃኒነ። ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ፣ ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕቤተ አመሪሃ ብዙኅ ለመጸምአት ንጉሥ ለትነብሩ ተንሥኡ ወለታረምሙ አውሥኡ ማርያም በቃለ ስብሐት ጸውዕዎሙ ወአጽምዑ ተአምረ ድንግል ከመ ተስምዑ። ቅድመ ሥላል ቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ቡሩክ ፍሬ ከርሥኪ መድኃኔ ኵሉ ዓለም። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። ብዝኀ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። ሀብ ሣህለከ መሐሪ። ኢያጥፍአነ ተዘኪረከ ዘትካት። በምሕረትከ። እስመ መሐሪ አንተ። ወብዙኅ ሣህልከ። ይጼውዑከ ሰማይ ወትረ ከሃሊ ዘውስተ ኣድኅኖ። ከሃሊ ዘውስተ ኣድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፌኑ ለነ ሣህሉ። እስመ አብ የአክል ለዘሰአሉ። ሃሌሉያ። ስብሐት ሎቱ ይደሉ። ሃሌሉያ ኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አበ አምላከ ምሕረት። አማኅፅን ነፍስየ። አበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ አልቦ ዘይሰአኖ። አምላከ ነዳያን ረዳኤ ዕሩጋን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርከ ወእስከ ነግህ። ዓቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዓቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ፣ ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ። ወሚጥ መዓተከ እምኔነ፣ ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ለአረድዎ ገመዱ ዘረዉ ሥጋሁ ከመ ሐመድ ወወሰድዎ በሰብዓ ነገሥት ለገጸ ምድር አንሥአ ሙታን። አባ ጊዮርጊስ በሰላም ኀድር ወመንግሥቶ ክቡር። አርእየነ እግዚኦ ሣህለከ፣ ሃሌሉያ፣ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሰ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሰ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ንዑ ንስግድ ወንግለይ ላቲ ንትፌሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልድ ወለአምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ሞገሰ መስቀሉ ወሀብተ ረድኤቱ ወፍቅራ ለእግዝእትነ ማርያም ወትረ ኢይርሐቅ እምኔየ ወእምነ ኵልክሙ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ያውፅእነ ማርያም ሰአሊ ለነ ማርያም ለሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም ለከ ስረይ ለነ እግዚኦ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ ዕቀባ ለቅድስት ቤተ ክርስቲያን። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም። መሓሪ ኣምላኽ ይምሓረና። ይቕረ በሃሊ ኣምላኽ ይቕረ ይበለልና። ጸሎትና፣ ምህለላና፣ ኣውያትና፣ ብኽያትና እግዚኣብሔር ኣምላኽና ይቀበለልና። ከም ብዝሒ ምሕረቱ እምበር ከም ግብርና ኣይኺደና። እግዚኣብሔር ኣምላኽና ተለማኒ፣ ተበጃዊ፣ ርህሩህ ኣምላኽ ኢኻ እሞ ይቕረ በለልና እግዚኣብሔር ኣምላኽና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ መልሰልና። እቲ ተሪር ዝኾነ ልብና እግዚኣብሔር ኣምላኽ ናይ እምኒ ልቢ ደርቢኻ ናይ ስጋ ልቢ ክትህበና ንልምነካ ኣለና። ናባኻ ናብ ኩሉ እትኽእል፣ ኩሉ እትህብ ኣምላኽ፣ ኩሉ ዘለካ ዘድልየና ከይለመናካ እውን ዘድልየና ፈሊጥካ እትህብ ኣምላኽ እዚ ምዃንካ ዘይንፈልጥ እዋ ኢና ነደንግጽ ኢና እሞ ብዓይኒ ምሕረትካ ጠምተና። እግዚኣብሔር ኣምላኽና ኩሉ እትገብሮን እትብሎን ንረብሓናን ንጽቡቕናን ንዕረፍትናን እዩ። እዚ ግን ኣይፈለጥናዮን እሞ ምስትውዓል ክሃበና። ቅድም መንግስትን ጽድቅን ድለዩ እሞ ድሕሪኡ ኩሉ ክውስኸኩም ኢልካና ኢኻ እሞ እቲ ኩሉ ንደልዮ ዘለና ብዘይ ኣፍ ደጊኡ ኣብ ዘይ ሰዓቱ ብዘይ መንገዱ እናኾነ የጥፍኣና፣ የድክመና፣ ይቐትለና፣ ከንቱ ኮይንና ንተርፍ ኣለና እሞ እግዚኣብሔር ኣምላኽ ብርሃንካ ኣብርሃና። ቅዱስ እግዚኣብሔር ኣምላኽና ነቶም ኩሎም ሓሚሞም ዝሳቐዩ ዘለዉ በዚ ግዜያዊ ሕማምን ካልእ ሕማምን ፈውሰ ምሕረትካ ከተውርደሎም ንልምነካ። ኣቱም እትጽዕሩ ጾር ዝኸበደኩም ናባይ ንዑ ኢልካና ኢኻ እሞ እዛ ጾር እዚኣ ከቢዳትና፣ ኣፍሪሓትና፣ ኣርዒዳትና፣ ኣጨኒቓትና እግዚኣብሔር ኣምላኽና ኢድካ ንምሕረት እምበር ንጥፍኣት እንድሕር ኣልዒልካስ መን ክቐውም ይኽእል ኣብ ቅድሜኻ እግዚኣብሔር ኣምላኸይ? እሞ እዛ ፈተና የሕፅረልና። ነቶም ዝዓረፉ መንግስትኻ ውርሶም፣ ንዝሓዘኑ መፀናንዒ መንፈስካ ስደደሎም። እግዚኣብሔር ኣምላኸይ ንሃገርናን ንህዝብናን ናባኻ ነማዕቑብ ኣለና። ብዘይካኻ ዋላ ሓደ ረዳኢ የብሎምን እሞ ኢድካ ምሕረት ዘርግሕ። ናባኻ ነማዕቑብ ኣለና። ብመንፈስ ቅዱስካ ጌርካ ፈውሳ እግዚኣብሔር ኣምላኽ። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንፅውዓካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ደስ ይበልኪ። ሓጢኣትና ንሓድገልና ንፍቕሪ ወዲ የሱስ ክርስቶስ ምእንታና ምሕረት ለምነልና። ኣሜን። ስሉስ ቅዱስ ስሉስ ቅዱስ ስሉስ ቅዱስ እግዚኦ ተሣሃለነ። ሰላም ለኩልክሙ። ኦ እግዚኣብሔር ኣምላኽና ጎይታና መድሓኒና ኢየሱስ ኣምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም። ንዓና እውን ከማታቶም ቃል ቅዱስ ወንጌልካ ብትብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። እግዚኦ ጸራኅኩ ኀቤከ ስምዓኒ ወአጽምእ ቃለ ስእለትየ ዘጸራኅኩ ኀቤከ። ተወከፈኒ ጸሎትየ ከመ ዕጣን በቅድሜከ። እግዚኦ ጸራኅኩ ኀቤከ ስምዓኒ ወአጽምእ ቃለ ስእለትየ ዘጸራኅኩ ኀቤከ። ተወከፈኒ ጸሎትየ ከመ ዕጣን በቅድሜከ። እግዚኦ ጸራኅኩ ኀቤከ ስምዓኒ ወአጽምእ ቃለ ስእለትየ ዘጸራኅኩ ኀቤከ። ተወከፈኒ ጸሎትየ ከመ ዕጣን በቅድሜከ። እግዚኦ ጸራኅኩ ኀቤከ ስምዓኒ ወአጽምእ ቃለ ስእለትየ ዘጸራኅኩ ኀቤከ። ተወከፈኒ ጸሎትየ ከመ ዕጣን በቅድሜከ። እግዚኦ ጸራኅኩ ኀቤከ። ስምዓኒ ወአጽምእ ቃለ ስእለትየ ዘጸራኅኩ ኀቤከ። ተወከፈኒ ጸሎትየ ከመ ተአምር ቅድሜከ። እግዚኦ ጸራኅኩ ኀቤከ ስምዓኒ ወአጽምእ ቃለ ስእለትየ ዘጸራኅኩ ኀቤከ። ተወከፈኒ ጸሎትየ ከመ ተአምር ቅድሜከ። ልዑል እግዚኣብሔር ኣምላኽና ንኹልና ብመንፈሳዊ በረኸት ይባርኸና። ኩሉ ግዜ በብሰዓቱ በብግዜ ብፍርሃት ብምንቅጥቃጥ ንዘመስግንዎ፣ በብሰዓቱ በብግዜ ንዘመስግንዎ መላእክት ሕብረት ዘለዎ ይግበረና ሎሚ ኩሉ ሳዕ ንዘለዓለም ዓለም ኣሜን። እግዚኣብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳብ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብናን ናይ ሕሊናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና እውን ክንከውን። ሃሌሉያ፣ ቁሙ አጽምዑ ወንጌለ ቅዱስ ዜና። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ አምላኪየ ኩሉ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ብሕጊ ወንጌሉ የቑመና፣ ሰሚዕና ንምግባር የብቅዓና፣ ንጸድቀሉ ኣእምሮ ይዓድለና እግዚኣብሔር ኣምላኽና። መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ መልሰልና። ሕማምና ፈውስ፣ ድኻምና በርትዕ፣ ጎደለና መልእ፣ ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ድማ ይቕረታኻ ሃበና። ኦ ጎይታ፣ ንዓለም ብታሪካ ምሕረት ዘርግሓላ ንበል። ኣቡነ ዘበሰማያት። ሰማያት ነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከምቲ ሓደግናሎም በደልና ኣበሳና ሕደገልና። ካብ ኩሉ ኣድሕነና፣ መንግስትን ሓይልን ክብርን ንዘለኣለም ናትካ እዩ። ምልእተ ጸጋ እግዚኣብሔር ምሳኺ፣ ኦ ብፅዕቲ ደስ እንሆ ወንጌል መንግስተ ሰማያት። መንግስቲ ኣምላኽ ቀሪባ ኣላ እሞ፣ ኣሚንኩም ተነስሑ። ናይ ጎይታና መድሓኒና የሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ነኽብር መንግስቱ ክብሪ ምስጋና ንግባእ ኩሉ ሳዕ ንዘለኣለም ዓለም ኣሜን። ወንጌል ሉቃስ። ወንጌል ሉቃስ ምዕራፍ 22 ካብ ፍቕዲ 39 ክሳብ 43። ወፂኡ ኸዓ ከምታ ልማዱ ናብ ደብረ ዘይቲ ኸደ፣ እቶም ደቀ መዛሙርቱ እውን ሰዓብዎ። ኣብታ ስፍራ ምስ በጽሑ ኸዓ፣ ናብ ፈተና ኸይትኣትዉ ጸልዩ በሎም። ንሱ ኸዓ ካባታቶም ብዳርባ እምኒ ዝኣክል ርሒቑ ተንበርኪኹ፣ ኣቦይ ፍቓድካ እንተኾይኑስ ነዛ ጽዋእ እዚኣ ካባይ ኣሕልፋ፣ ግናኸ ፍቓድካ እምበር ፍቓደይሲ ኣይኹን እናበለ ጸለየ። ዘበርትዖ መልኣኽ ካብ ሰማይ ተራእዮ፣ ጻዕረ ሞት ሒዝዎ ኣጽኒዑ ይልምን ነበረ። ረሃጹ ከም ነጥቢ ደም ናብ ምድሪ ይነጥብ ነበረ። ካብ ጸሎቱ ተንሲኡ ናብቶም ደቀ መዛሙርቱ ምስ መጸ ድማ ብጓሂ ረዚዞም ደቂሶም ረኸቦም። ንሱ ኸዓ፣ ከመይከ ትድቅሱ? ናብ ፈተና ከይትኣትዉስ ተንሲእኹም ጸልዩ በሎም። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል በለ ጎይታና ንደቀ መዛሙርቱ። ኣሜን። ናብ ምንቃል ቅዱስ ወንጌል፣ ናብ ምንቃል ቅዱስ ወንጌል፣ ናብ ምንቃል ቅዱስ ወንጌል፣ ማርቆስ ወንጌል። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ምዉታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ንሃዋርያት ዝነገሮም እዚ ናይ ጸሎት ኪዳን እዩ። በረኸቱ ምሕረቱን ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳት ኣግብርተ ወኣእማት ኩሎም ክርስቶሳውያን፣ ምስቶም ኩሎም ተኣሲሮም ዘለዉ፣ ምስቶም ኩሎም ሕሙማን ዘለዉ ይኹን። ቅዱስ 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 ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ፣ ዳግማይ ይመጽእ በስብሐት ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ጸጋሁ ለእግዚአብሔር የሀሉ ምስለ ኵልክሙ። ምስለ አእኵትዎ ለአምላክነ። መድሕን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናና ዘብራህካልና ጸልማት ሕሊናና ኣንቂሕካና ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ከኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። ንሴብሐከ። እግዚኦ። ኦ ጎይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩልሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩልሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ባርነት ሓጢኣት ሓራ ዘውጽኣና ወድኻን ፍቁርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣለና። ንዌድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና፣ እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ። ኦ ጎይታ፣ ከየዕረፍና ኩልሳዕ ንዓኻ እናወደስና፣ ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቁር ወድኻን ጎይታና ኢየሱስ ክርስቶስ፣ ብኡ ምስጋናን ጽንዓትን ዘለካ ንዘለኣለም። ስብሐት ለዓለመ ዓለም። ኣሜን። ስብሐት ለአብ ለዘአምክሐነ ክቡር ንዋም። ስብሐት ለወልድ ዘፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። በስመ አብ ቸዳነ ቃሉ በሥሉስ አካሉ አማኑኤል ስሙ ማርያም ወላዲቱ። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ብጎይታ ሰላም ከም ዘውዓልካ ሰላም ድማ ኣሕድረና። ጉስነትካ ኣይተቋርጸልና፣ ጽላልካ ኣውድቐልና። እግዚኣብሔር ኣምላኽና፣ ብዘይካኻ ካልእ ረዳኢ ከም ዘይብልና ንፈልጥ ኢና እሞ፣ እግዚኣብሔር ኣምላኽና፣ ናባኻ ንዕቆብ ኣለና። ኦ ጎይታ፣ ፈውሰ ምሕረትካ ንዓለም ብምልእታ ክትዝርግሓላ ንልምነካ ኣለና። ገኒሕካ ተዓረቐና፣ መዓትካ ናብ ምሕረት፣ ቁጥዓኻ ናብ ምሕረት፣ ናብ ትዕግስቲ ምለሰልና እግዚኣብሔር ኣምላኽና። ኦ ጎይታ፣ ነቶም ኩሎም ሓሚሞም ዘለዉ ፈውሶም፣ ተኣሲሮም ዘለዉ ፍትሓዮም፣ ፋሕ ኢሎም ዘለዉ ኣክቦም፣ ተጨኒቖም ዘለዉ ድማ ኣርህወሎም። እግዚኣብሔር ኣምላኽና፣ ኩላ ዓለም ኢድካ ኢድ ምሕረት ትደሊ ኣላ እሞ፣ ናባኻ ተንቃዕርር ኣላ እሞ፣ ረድኤትካ ኣውርድ እግዚኣብሔር ኣምላኽና። እዛ ናይ ፈተና ሰዓት ኣሕጽራ፣ ከም ቃልካ ትኹነልና። ኦ ጎይታ፣ ንሃገርናን ህዝብና ረድኤትካ ከተፍስሰሎም፣ ጉስነትካ ከተዕዝዘሎም፣ ብዘይካኻ ኣላይን ሓላይን የብሎም እሞ፣ ናባኻ ነማዕቁቦም ኣለና። ኣብ ትሕቴኻስ ካልእ ዓለም ኩላ ዝከኣላ ትገብር እያ እሞ፣ እግዚኣብሔር ኣምላኽና፣ ንሕና ግን ብዘይ ብኣኻ ዋላ ሓንቲ የብልናን እሞ፣ ኦ ጎይታ፣ ኢድካ ኢድ ምሕረት ክትዝርግሕ፣ ረድኤትካ መሓርነትካ ከተርእየና ንልምነካ ኣለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እንዳበልና ንጽውዓካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ብዝሒ ደስ ይበልኪ። ሓጢኣትና ንሓድገልና ንፍቁር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ስድራ ቤት እግዚኣብሔር፣ ኣብ ዘዘለኹሞ በዚ ብጸሎት ንዝሓበርኩምና፣ ብሕጂ እውን ንትካፈልዎን ንትርእይዎን እግዚኣብሔር ኣምላኽና ፍቓዱ ኮይኑ፣ በዚ እንሓልፎ ዘለና እዋን፣ በዚ ንሪኦ ዘለና መከራ ክንሓልፍ ኮይኑ ኣሎ እሞ፣ ኣብ ዘዘለናዮ ኮይንና እውን ስሙ ክንጽውዕ፣ ንኣምልኽኡ፣ ንውዳሴኡ፣ ንምስጋንኡ ደው ክንብል ንዘኽኣለና ክብርን ምስጋናን ንዕኡ ይኹን። ኣሜን። እወ፣ ኣፍና ሕጂ እውን ኣብዛ ሰዓት እዚኣ ስም ኣምላኽና ክትጽውዕ፣ ረድኤቱ ክትልምን፣ ምሕረቱ ንዝገበረልና ርህራሄኡን ከተመስግን፣ እዚ ካብ ኣምላኽ እዩ ኮይኑልና እሞ፣ እዚኣ ከም ንእሽተይ ነገር ገይርና ከይንሪኣ፣ ኣብ ገዛና ኮይንና፣ ኣብ ዘዘለናዮ ኮይንና፣ እግዚኣብሔር ብዝገለጾ መራኸቢ ብዙሃን ጌርና ክንራኸብ ስሙ ክንጽውዕ ዘኽኣለና ክብርን ምስጋናን ንዑ ይኹን። እወ እግዚኣብሔር ኣምላኽና ሓላይና፣ ጓሳና፣ በጃና፣ ጸግዕና፣ ዋልታና እዩ እሞ፣ እዛ ናይ ሎሚ ቃል ወንጌል ንእሽተይ መእተዊ ግብር ከብለልኩም እሞ ናብ መምህር ተመርዓብ ከሕልፈኩም እየ። ኣብቲ መዝሙርና ምዕራፍ ክንደይ ኮን ትኸውን? 141 ነው። ቅዱስ ዳዊት ሲ ናብ ጸሎተይ ስማዕ፣ ናብ ገዓረይ ጽን በል፣ ጸሎተይን ምህልላይን ሲ ኣብ ቅድሜኻ ከም ዕጣን ኮይኑ ይቕረብ ኢሉ ይልምን። ንሕና እውን ሎሚ ከምኡ ክንብሎ ንእግዚኣብሔር፣ እግዚኦ ስምዓኒ ጸሎትየ፣ ጸሎተይ ስምዓኒ፣ ኣብ ቅድሜኻ ከም ዕጣን ኮይኑ ይቕረብ ክንብሎ እግዚኣብሔር። እግዚኣብሔር ኣምላኽና ናብኡ ክንምለስ ዝጽበየና ዘሎ እምበር፣ ጨካን ኮይኑ ቁሊሕ ከይበለና ሸለል ዝብለና ኣምላኽ ኣይኮነን። ክንምለስ ግን ዝጽበየና። ገምገም ትኸዱ ኣለኹም እሞ ተመለሱ፣ ናብ ጥፍኣት መንገዲ ትኸዱ ኣለኹም እሞ ተመለሱ ኢሉ ኢዱ ዘርጊሑ ዝጽበ ክንምለሶ ይደሊ ኣሎ። ስምዓና ክንብሎ እንከለና ድማ ዝሰምዕ ኣምላኽ፣ ዝምልስ ኣምላኽ፣ ዝድንግጽ ኣምላኽ፣ ዝርህርህ ኣምላኽ እዩ ዘለና እሞ ናብኡ ትምለስ ነፍሲ ይሃበና እግዚኣብሔር ኣምላኽና። እዛ ወንጌል ዝተነበትልና ንእሽትለይ ወንጌል ሉቃስ ምዕራፍ 22 ካብ 39 ክሳብ 46 ዘላ እንድያ። መጺኡ ኸኣ ከምታ ልማዱ ናብ ደብረ ዘይቲ ኸደ፣ እቶም ደቀ መዛሙርቲ እውን ሰዓብዎ። ኣብታ ስፍራ ምስ በጽሐ ኸኣ ናብ ፈተና ከይትኣትዉ ጸልዩ በሎም። እቲ ዝመጽእ ዘሎ ፈተና ንሱ ይፈልጦ ኣሎ፣ ንሱ ይሪኦ ኣሎ። እቶም ዝስዕብዎ ዘለዉ ደቀ መዛሙርቲ ድማ ብኡ ክሓልፉ ምዃኖም ይፈልጥ ኣሎ። እቲ ከጋጥሞም ዝኽእል ፈተና ከይበጽሖምሲ ኣብኡ ከይትኣትዉስ እንታይ ግበሩ? ጸልዩ። ናብቲ ዓማቕ ሰፊሕ ትምህርቲ ናብ መምህር ከሕልፈኩም እየ። ግን ንሕና ደቂ ሰባት ኣብ ግዜ ራህዋ ናይ ጸሎት ሰባት ኣይኮንናን። ኣብ ግዜ ቅሳነት ናይ ጸሎት ሰባት ኣይኮንናን። ኣይነመስግንን ኢና። ንኣምላኽና ንርስዕ፣ ሸለል ንብል እሞ እቲ ዝተዋህበና ካበይ ምዃኑ ምንጪ እውን ዘይንዝክረሉ እዋን ብዙሕ እዩ ሓሊፉ። ዝያዳ ኣብቲ ናይ በረኸት፣ ናይ ሰላም፣ ናይ ቅሳነት እዋን ከለና ንኣምላኽና ተመስገን ኣምላኸይ፣ እዚ ብኣኻ እዩ ኮይንለይ ዘሎ እሞ ነዚ መላኣለይ፣ እዚ ቀጽለለይ፣ እዚ ህይወት እዚ፣ እዚ ጥዕና እዚ፣ እዚ በረኸት እዚ ክንብሎ ዝግብኣና ኣምላኽና ሸለል ኢልናዮ። ግዜ ስኢንና ንጸሎት፣ ግዜ ስኢንና ንቤተ ክርስቲያን፣ ናይ ቤተ ክርስቲያን ጉዳይ ይጽናሓለይ ጽባሕ ድሕር ጽባሕ እናበልና ነወንዝፎ ብዙሕ ግዜ ሓሊፉ። ግን ኣምላኽና ዝብለና ኣብ ፈተና ከይትወድቁሲ ብጸሎት ንቕሑ፣ ጸልዩ፣ ተዳሊኹም ጽንሑ። ምኽንያቱ እቲ ሰዓት ኣይንፈልጦን ስለ ዝኾንና። ሕጂ እውን እዚ ዝነግሩና ዝረአ ዘሎ ናብ ዓለምና ሎሚ ናብ መን በጺሓ ጽባሕ ናብ መን እያ ዋላ ሓደ ዝፈልጥ የለን። ዋላ ክንድዚ ዝኣክል መዓት ኣንጠልጢሉ ከሎ ኣብ ርእሴና ሎሚ እውን ዘይደንገጸት ዘይተርከሰት ልቢ ከም ዘላ ዘፍርህ እዩ። ኣብ ዘለናዮ ኮይንና ግን ክንጭነቕ ዘይኮነሲ ብጭንቀት ንገብሮን ንብሎን ጠፊእና ኣንፈትና ከነጥፍእ ዘይኮነሲ ናብቲ መሓሪ ኣምላኽ ጎይታ ይስምዓኒ ቃል ምህልላይ ብዘይካኻ ረዳኢ የብለይን። ኣብ ግዜ ፈተናይሲ ንስኻ ጥራይ ኢኻ። ሎሚ ድማ ዓለም ምልእታ እውን ብዘይክኡ ክገብርን ክምሕርን ዝኽእል ከም ዘየሎ ዝፈለጠሉ እዋን ሎሚ ዝያዳ ናብ እግዚኣብሔር ኣምላኽና ነቒሕና ክንቀርብ ቃሉ ይነግረና ኣሎ። ኣብ ፈተና ምእንቲ ከይትወድቁሲ ጸልዩ። ኣብ ፈተና ምእንቲ ከይትወድቁስ ጸልዩ። በዚ ሕማም እዚ ምእንቲ ከይንሰዓርሲ ዋላ እንተሓመምና ፈዋሲና ኣምላኽ እዩ። ዋላ ብኡ ክንሓልፍ ፍቓዱ እንተኾይኑ እውን ብኡ ክንሓልፍ ፍቓዱ እንተኾይኑ እውን ኣምላኽና ከድሕነና ይኽእል እዩ። ፍቓዱ እንተኾይኑ ከድሕነና ይኽእል እዩ። እንተፈቐዶ እውን ተንበርኪኽና፣ ተሳዒርና፣ ዘይግበር ዘይበሃል ዘይክወን ኮይንና ኣይኮንናን ክንመውት። እንታይ ደኣ ከምቲ ንሱ ዝበሎ ከም ፍቓድካ ይኹን። ፍቓዱ ደኣ እምበር ፍቓድና ከይኸውን። ፍቓድና ፍቓድ ስጋ እዩ፣ ድሌትና ድሌት ስጋ እዩ። ድሌት ኣምላኽና ግን መንፈሳውነት፣ ዘለኣለማውነት እዩ እሞ ፍቓድ እግዚኣብሔር ኣምላኽና ኣብ ርእሲ ነፍሲ ወከፍና ይኹን። ክብርን ምስጋናን ንኣምላኽ ይኹን። ከይንወድቕ፣ ኣብ ፈተና ከይንኣቱ፣ ብጭንቀትን ብፍርህን ኣብዚ መንገድና ከይንሕዝ ንጸሊ። ጸልዩ፣ ኣብ ፈተና ከይትኣትዉሲ ጸልዩ ኢልና እሞ ንጸሊ። ጸሎትና እግዚኣብሔር ኣምላኽና ይቀበለልና። ናብ መምህር ሰመረኣብ ከሕልፈኩም። በስመ ኣብ ወወልድ ወመንፈስ ቅዱስ ኣምላክ። ከመይ ውዒልኩም ህዝበ እግዚኣብሔር? ደሓን ዶ ውዒልኩም? ነዚ ጸሎተ ሰርክ ናይ ቅድስት ቤተ ክርስቲያን በዚ ዘሎ ኩነታት ምኽንያት ኣብ ገገዛኹም ኮንኩም ትከታተልዎ ዘለኹም ህዝበ እግዚኣብሔር፣ ናብ ሰዓት ዘብጽሓና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ሎሚ ዕለት 26 መጋቢት ጥንተ ሓሙስ ጽግቦ እዩ። ናይዚ ዓመት እዚ ሓሙስ ጽግቦ ክቕነ ተሪፍዎ ኣሎ። ሓሙስ ጽግቦ ዝበልዎ ኣቦታትና ኸኣ በሊዕኻ ዘየጥሚ፣ ሰቲኻ ዘየጽምእ፣ ዘለኣለማዊ መግቢ፣ ዘለኣለማዊ መስተ ዝሰርዓሉ ጎይታና የሱስ ክርስቶስ መዓልቲ እዩ። ኣብዚ መዓልቲ እዚ ዓበይቲ ስራሕቲ ሰሪሑ ጎይታ የሱስ ክርስቶስ። ኣይሁድ ንኽሰቕልዎ ረቡዕ እዮም ወሲኖም እዩ። ሓሙስ በዓል ፋሲካ ስለ ዝነበረ፣ ካብ ሙሉእ ሃገር ከኣኒ ንበዓል ፋሲካ ኢሉ ይመጽእ ስለ ዝነበረ ሰብ፣ ኣብ ቅድሚ ሰብ ሰብ ከይለዓሎም ምእንቲ ሰብ ፋሲካ ኣብዒሉ ምስ ከደ፣ ኣብ ጽምዋ ዓርቢ ክንሰቕሎ ኢሎም መኺሮም። ኣብቲ ምኽሪ ናይ ሰይጣን ግን ዕላማ እግዚኣብሔር ስለ ዝነበረ፣ ጎይታ የሱስ ክርስቶስ ሓሙስ ክውዕል ነይርዎ። በዚ መዓልቲ እዚ እዩ እግሪ ደቀ መዛሙርቱ ተደፊኡ ሓጺቡ እዩ። ኣዚና ክንዝክሮ ዘለና ኸኣ፣ እቲ ንሕና ነምልኾ ኣምላኽ ጎይታ የሱስ ክርስቶስ መስቀል ጎይትኡ 30 ቅርሺ ኣብ ጅብኡ የእትዩ ከሎ፣ ንይሁዳ ግን ናይ ግልያነት ዕጣቕ ተዓጢቑ እግሪ ይሁዳ ዝሓጸበ ኣምላኽ ኢና ነምልኽ እዩ። ናይ ባህሪ ምስጋና ይብጽሓዮ እዩ። እስኻ ከምዚ ኢኻ ከይበለ እዩ። ስለዚ ስርዓተ ትሕቲ ፋሲካ ዘብ ኣብዒሉ ዝሰዓረሉ፣ ናይ ሓድሽ ኪዳን ስግኡን ደሙን ዝሰርዓሉ፣ ጽባሕ ዝስቀል ስጋይ፣ ጽባሕ ዝፈስስ ደመይ ንስርየት ሓጢኣት ኢሉ ንደቀ መዛሙርቱ ዝሃበሉ፣ ብኡ ኣቢሉ ኸኣ እቲ ናይ መወዳእታ ስርዓተ ጸሎት ክምህሮም ኣብ ጌተሴማኒ ተግባር ስርዓተ ጸሎት ዝመሃረሉ ምሸት እዩ። ከምቲ ኣቦና ቀዲሞም ዝጠቐስዎ፣ ኣብ ፈተና ከይትኣትዉስ ንቕሑን ጸልዩን። ኣብዛ ሓጻር ንባብ እዛ ቃል ክልተ ግዜ ተጠቒሳ ኣላ እዩ። እግዚኣብሔር ሓንሳብ ክልተ ሻዕ ይዛረብ፣ ሰብ ግን ኣየቕልብን ኢሉ። ብኣ ጀሚሩ፣ ብኣ ወዲኡ ኣሎ። ኣብ ፈተና ከይትኣትዉስ ተንሲእኹም ጸልዩ እዩ። ወጺኡ ከምታ ልማዱ ናብ ደብረ ዘይቲ ኸደ፣ እቶም ደቀ መዛሙርቱ ኸኣ ሰዓብዎ እዩ። ሰራዕ ሕጊ፣ መምህር ሕጊ፣ ፈጻም ሕጊ ስለ ዝኾነ፣ ተንሲኡ ንደብረ ዘይቲ ንጸሎት ክኸይድ ከሎ ልማድ ገይርዎ ነበረ፣ ከም ልማዱ ኢሉ። ምኽንያቱ ንነብስኻ ኣምልኾ ኣልምዳ ዝብል ጾምን ጸሎትን ስነ ምግባርን መዓልታዊ ክንለማመዶ፣ ሽግር ስለ ዝመጸ፣ ገዛ ስለ ዝወዓልና፣ ስለ ዝኸበደና ዘይኮነስ፣ ኩሉ ግዜ ክንለማመዶ፣ ከምቲ ልማዱ ከኣ ንደብረ ዘይቲ ኸደ፣ ደቀ መዛሙርቱ ከኣ ሰዓብዎ እዩ። ስለዚ ኮብኪቡ ወሲድዎም ዘይኮነስ፣ ብተግባር ይምህሮም ስለ ዝነበረ፣ ደድሕሪኡ ሰዓብዎ እዩ። ኣብታ ስፍራ ምስ በጽሐ ኸኣ፣ ናብ ፈተና ከይትኣትዉስ ጸልዩ በሎም እዩ። ቅድሚ ጸሎት ምጅማሩ፣ ውሽጦም ስለ ዝፈልጥ፣ ውሽጥና ስለ ዝፈልጥ፣ ድኻምና ስለ ዝፈልጥ፣ ከቢድ ኣምላኻዊ መጠንቀቕታ ሃቦም እዩ። ንሱ ኸኣ ኣብ ፈተና ከይትኣትዉስ ንቕሑን ጸልዩን። ንሱ ኸኣ ካባታቶም ዳርባ እምኒ ዝኣክል ርሒቑ ተንበርኪኹ፣ ኣቦይ ፍቓድካ እንተኾይኑስ እዛ ጽዋእ እዚኣ ካባይ የሕልፋ፣ ግናኸ ከም ፍቓድካ እምበር ከም ፍቓደይስ ኣይኹን እናበለ ጸለየ። ናይ ግሊ ጸሎት ሒዙ ስለ ዝነበረ፣ ናይ ግሊ ጸሎት ከኣኒ ምስ ኣምላኽ ክንዛረብ እንተኾይንና፣ ካብ ሰብ ክንፍለ፣ ምስ ኣምላኽ ጥራይ ደው ክንብል፣ ካብ ሞባይል ክንፍለ፣ ካብ ቴሌቪዥን ክንፍለ፣ ካብ ኩሉ መራኸቢታት ክንፍለ ስለ ዝግብኣና፣ ካብኣቶም ዳርባ እምኒ ዝኣክል ተፈልዩ፣ ኣርእስተ ጸሎት ሰማያት ወሪዱ፣ ጽዋእ መስቀል ክሓልፈሉ ኢሉ ኣይኮነን ጸልዩ፣ እንታይ ደኣ ንዓና ክምህረና ምእንቲ። እግዚኣብሔር ካብ ፈተናን ካብ ጸበባን ኣናግፈና፣ ካብኡ ብኡ ክንሓልፍ ፍቓድካ እንተኾይኑ ግን፣ ነቲ ጸበባ ዝኸውን፣ ነቲ ጸበባ ንጸረሉ ጸጋ ሃበና ክብል፣ እዚ ካባይ የሕልፎ ግን ፍቓድካ ይኹን። ስለዚ እግዚኣብሔር ካብዚ ፈተና እዚ፣ ካብዚ ሕማም እዚ ከተሕልፈና ፍቓድካ ይኹን። ብኡ ክንሓልፍ ፍቓድካ እንተኾይኑ ኸኣ ንስኻ ክበረሉ። ብኡ ክንሓልፍ እንተኾይኑ እቲ መወዳእታና ንሱ እውን ንስኻ ክበረሉ ኢልና ክንጽሊ፣ ብኡ እንተሕሊፍና ፍቓድካ ይኹን፣ ነዛ ጽዋእ እዚኣ ካባይ የሕልፍ፣ እንተኾነ ፍቓድካ ደኣ እምበር ፍቓደይ ኣይኹን ኢሉ ስርዓተ ጸሎት ምሂሩና ኢሉ። ዘበርትዖ መልኣኽ ካብ ኣምላኽ እዩ። ንዕኡ ለካ ሃይል እናበለ መልኣኽ ዘምልኾን ዝሰግደሉን ነይሩ። ቅዱስ ኤጲፋንዮስ ኣብ ሃይማኖተ ኣበው 55 ቁጽሪ 48 ኣስፊሑ ገሊጽዎ ኣሎ። ዘጸናንዖ መልኣኽ ተራእዮ እዩ። ስለዚ ከም ፍቓድ እግዚኣብሔር ብሓቂ ኣብ ንጽልየሉ ግዜ፣ ብሓቂ ኣብ ነእውየሉ ግዜ እግዚኣብሔር መላእኽቱ ልኢኹ ከም ዘጸናንዓና፣ መላእኽቱ ልኢኹ ከም ዝድግፈና፣ መልኣኹ ልኢኹ ከም ዘናግፈና ንዓና ንትምህርቲ፣ ንዓና ንተስፋ እዩ። ጻዕረ ሞት ሒዝዎ ኣጽኒዑ ይልምን ነበረ፣ ረሃጹ ኸኣ ከም ነጥቢ ደም ናብ ምድሪ ይነጥብ ነበረ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ንዓና ዝተኸፍለልና ዋጋ እዩ። ጻዕሪ ሞት ሒዝዎ እዩ። ብዙሓት ሰባት ቤተሰብና ክዓርፉ ከለዉ ኣብ ከባቢኦም ነይርና ክንከውን ንኽእል ኢና። እዛ ጻዕሪ ሞት ግን ሞት ስጋ ዝሓለፈ ጥራይ እዩ ምረታ ክፈልጣ ዝኽእል። ስለዚ ክሳብ ክንድኡ ንዓይን ንዓኹምን ንኹሉ ዓለም ክሳብ ክንድኡ ዋጋ ተኸፊሉ፣ እቲ ኣብ ሰብ ዝነበረ ፍርሃት፣ ብመናፍስትን በጋንንትን ዝነበረ ፍርሃት ሓንሳብን ንሓዋሩን ከጥፍኣልና ምእንቲ ጻዕሪ ሞት ሒዝዎ እዩ። ረሃጹ ከም ነጠብጣብ ይፈስስ ነበረ እዩ። ከመይ ጌርና ኢና ንጽሊ? ኩላህና ንፈልጦ ኢና። ከመይ እንዳበልና ኢና ክራላሶ እንብል? ሓንሳብ እንዳዕለልና፣ ሓንሳብ ብሓሳብ እንዳተዋሓጥና፣ ሓንሳብ ብርክና ቆራዕራዕ እንዳበለ፣ ጎይታ ኢየሱስ ክርስቶስ ግን ረሃጹ ከም ነጠብጣብ ደም እዩ። ጽቡቕ ጌርና ነስተንትኖ፣ ዝተኸፍለልና ዋጋ እዩ። ስለዚ ኣካላት ሰብ ምስ ተሃርመ ደም ከመይ ኢሉ ከም ዝፈስስ ኩላህና ንፈልጦ ኢና። ብፍላይ ብፍላይ ከኣ እቶም ሰብ ሞያ ኣዚኹም ትፈልጥዎ እዩ። ስለዚ ታራ ጸሎት ኣይነበረን፣ ታራ ስግደት ኣይነበረን፣ ታራ ምብርካኽ ኣይነበረን። ቃለ ህይወት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚኣብሔር ኣምላኽና ሰማዒ እዩ። እግዚኣብሔር ኣምላኽ ህያው እዩ። ዘይድቅስ ዘይታኸስ ንረድኤትና ኩሉ ግዜ ነቒሑ ዝነብር ኣምላኽ፣ መላእኽቱ መላእኽቲ ምሕረት ኣብ ዙርያና ዘስፍር ንረድኤትና ኩሉ ዝገብር እግዚኣብሔር ኣምላኽ እዩ ዘለና። ሓንቲ ዝደልያ ካባና ምምላሱ ጥራይ፣ ናብኡ ገጽና ምግባር ጥራይ እምበር ኣምላኽናስ ኣይታኸስን እዩ። ዘይድቅስ ኣምላኽ እዩ። ትጉህ ንረድኤትና እዩ። ብጸሎት ክንነቅሕ፣ ከም ፍቓድካ ይኹን ክንብሎ፣ እሞ ፍቓዱ ኸኣ ኩሉ ግዜ ሰናይ፣ ናህና ጽቡቕ፣ ናህና ህይወት፣ ናህና ዘለኣለማውነት ጥራይ ምዃኑ ፈሊጥናስ፣ ኣብዚ ኣብ ምድሪ ብሰላም ብጥዕና ብበረኸት ከመላልሰና ዝደሊ፣ ኩሉ ክህበኩም ጥራይ ናባይ ገጽኩም ግበሩ ዝብል ኣምላኽ፣ ኣብ ሰማያት ድማ መሕደሪ ኣዳልዩ ዝጽበየና፣ ናብ ቦታ ዕረፍቲ ናብ ቦታ ሰላም፣ ናብ ቦታ ቅሳነት፣ ዓይኒ ሰብ ዘይረኣየቶ ሕልና። እዚ ግዜያዊ መከራን ሕማምን ከጨንቐናን ከፍርሓናን የብሉን። እግዚኣብሔር ኣምላኽና ብኹሉ መልክዕ ገይሩ ዝመኽረናን ዝምዕደናን ብጥዕና እውን ክንህሉ ዝደልየና፣ ሰብ ሞያ ሰሰዲዱ ከምዚ ግበሩ ከምዚ ትግበሩ ዝብሉና ንዑ ክንሰምዕ፣ ቃሉ ሰዲዱ ነቲ ዘለኣለማዊ ዝኸውን እዚ ግበሩ ከምዚ ንቕሑ ዝብለና ንዕኡ ክንሰምዕ ዓይኒ ልቦናና ይኽፈተልና እግዚኣብሔር ኣምላኽና። ቅዱስ እግዚኣብሔር ኣምላኽና ነመስግነካ ኣለና። ዘለኣለማዊ ኣምላኽ ስሌና ዝፈሰሰ ደምካን ረሃፅካን እግዚኣብሔር ኣምላኽና እናዘከርና ንልመነካ ኣለና እሞ ሕጂ እውን ምሳኻ ንዓኻ ክንስዕበካ ገለ ክፋል ከምቲ ንስኻ ዝገበርካዮ ዝመሃርካና ጸሎት ክንገብር እሞ እግዚኣብሔር ኣምላኽና ምሳኻ ክፍሊ ክህልወና ንልምነካ ኣለና። ዘለኣለማዊ ኣምላኽ ፍቓድካ ይኹን፣ ፍቓድና ይኹን። ንሕናስ ንዓና ዝኸውን ዘይፈልጥ ነቲ ሰናይ ንፈልጦ ክንገብሮ ግን ዘጸግመና ነደንግጽ መጉድራት ኢና እሞ እግዚኣብሔር ኣምላኽ ካብዚ ከምዚ እናግፈና። ቅዱስ እግዚኣብሔር ኣምላኽና መዓትካ ናብ ምሕረት ቁጥዓኻ ናብ ትዕግስቲ መልሰልና። ዝሓመሙ ኩሎም ፈውሰልና። ደኺሞም ዘለዉ ኣበርትዓዮም። ንኩሎም ወለድና ኣምላኸይ ሓይልኻን ጽንዓትካን ተስፋኻን ሃቦም። ንኩሎም ንኣሽቱ እግዚኣብሔር ኣምላኽ ምስትውዓልካን ጥበብካን ብግዜ ንእስነት ንዓኻ ክፈልጡ ናባኻ ክንብርከኹ የእምሮ ምስትውዓል ሃቦም። ኩሎም ህፃናትና እግዚኣብሔር ኣምላኽና ብጥበብ ክዓብዩ ንስኻ ምስኦም ኩን። ንኩሎም ወለዶም ድማ እዚ ንስኻ ንገስ፣ ንስኻ ፈውሲ ኢኻ፣ ንስኻ ሓኪም ኢኻ፣ ንስኻ መድሃኒት ኢኻ፣ ንስኻ መጋቢ ኢኻ፣ ንስኻ ንፅሙኣት እተርዊ ኣምላኽ ኢኻ እሞ ንስኻ ገዛኢና ኩን። ካልእ ገዛኢ ከይህልወና ኣሕሊፍካ ኣይትሃበና። ዘለኣለማዊ ኣምላኽ ስለቲ ኩሉ እተገብረ ጸሎት ኣብ ቅድሜኻ ይዕረግ። ከም ዕጣን ተቐበለልና እግዚኣብሔር ኣምላኽና ብምሕረትካ እምበር በቲ ንሕና ዝገበርናዮ ብቕዓት ዘይኮነስ ስለቲ መሓሪ ባህሪኻ፣ ስለቲ ርሕሩህ ባህሪኻ፣ ስለቲ ተበጃዊ ባህሪኻ፣ ስለቲ ፈቃር ፍቕሪ ባህሪኻ ተለመነና። ስለ ኩሉ ተመስገን። ነቶም ተኣሲሮም ዘለዉ ፍትሓዮም እግዚኣብሔር ኣምላኽና፣ ካብ ጸቢብ ናብ ራህዋ ኣውፅኣዮም። ኣብኡ ዋላ ሓደ የብሎምን እሞ ንስኻ ምስኦም ኩን እግዚኣብሔር ኣምላኸይ። ኦ ጎይታ፣ ነቶም ዝዓረፉ መንግስትኻ ውርሶም፣ ንዝሓዘኑ መጸናንዒ መንፈስካ ስደደሎም። ኣብዛ ካብ ሰብ የማን ጸጋም ቅድሚ ድሕሪት ረዳኢ ዘይብላ እዋን ኣውፅኣና። ኣሕፅራ ጎይታ። ስለ ኩሉ ተመስገን። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና፣ እናበልና ንጽዋዕ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣብ ሰማይ ሕደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ሰላም ብረኽቲ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ካብ ሆሴ ደስ ይበልኪ፣ ሓጢኣትና ንሓድገና ፍረ ክርስቶስ ምእንታና ምሕረት ለምንልና። ኣሜን። ሓጢኣት ምስ ገበርኩም ብዝሓለፈ ይምሓርኩም፣ ብዝመጽእ ከይሃለኹም ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። እግዚኦ መሓረና ክርስቶስ ንበል 12 ግዜ። ዝሓለፈ ይምሓርኩም፣ ብዝመጽእ ከይሃለኹም ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። ምእንተ እግዝእትነ ማርያም መሓረና ክርስቶስ ንበል 12። ጸጋ ናይ እግዚኣብሔር ኣብ፣ ፍቕሪ ናይ እግዚኣብሔር ወልድ፣ ሃብቲ ናይ እግዚኣብሔር መንፈስ ቅዱስ ምስ ኩልኻትኩም ይኹን። ሰላም፣ ሰላማዊ ለይቲ ይግበረልና። ብሰላም ሕደሩ። ክብሪ ምስጋና ንኣምላኽና ይኹን። Thank you. ብኡ ክንሓልፍ ፍቓዱ እንተኾይኑ እውን ከምቲ ዳንኤል